ንኣይላ ወላዲታ ስና ኣምራዊ ፀገማት ዘለዋያ ኣይላ ነዚ ኣፀጋሚ ኮይኑ ረኺባቶ ንሳ እንታይ ክትገብር ትኽእል እዚኣ ኣይላያ ኣይላ ምስ ወለዳን ክልተ ንኣሽቱ ኣሕዋታን እያ ትነብር ኣይላ ምስ መሓዙታ ፊልም ምስራሕ ደስ ይብላ ኣደ ኣይላ ካብቲ ቅድሚ ሕጂ ትነብሮ ዝነበረት ዝተፈለየ ተግባር እያ ትገብር ኣደ ኣይላ መብዛሕትኡ ግዜ ጓህ ኣለዋ ንሳ ብዙሕ ኣይትስሕቕን ሓደ ግዜ ድማ ሃንደበት ኣዝያ ትሓርቕ ወይ ድማ ቃንዛ ርእስን ቃንዛ ከብድን ይስምዓ ንሳ ሒደት እያ ትበልዕ ኣብ ገዛ ብዙሕ ኮፍ ትብል ከምኡውን በጻሕቲ ክመጽዋ ይትደልን እያ ኣደ ኣይላ ምስ ኣይላን ኣሕዋታን ብዙሕ ደስ ዝብሉ ነገራት ኣይትገብርን እያ ኣይላን ኣዲኣን ድማ ብዙሕ ግዜ ይገራጨዋየን ኣይላ ግጭት ክትገብር ስለ ዘይደሊ መብዛሕትኡ ግዜ ኣብ ክፍላያ ኮፍ ትብል ኣቦ ኣይላ ኣብ ገዛ ብዙሕ ይሰርሕ ኣይላ ድማ ኣዝዩ ብዙሕ ትሕግዞ ንዓይ ከኣባ ኣይትረስዑኒ ኣይላ እንታይ ከም ዝስምዓ ንኻልኦት ሰባት ኣይትነግርን ኣይላ መብዛሕትኡ ግዜ ሕርቃን ኣለዋ ኣብ ልዕሊ ዲኣውን ሓደ ግዜ ድማ ጓሂ ይስምዓዩ ኣደይ ምናልባት ኣይትፈትውን እንትኸውን ኢላ ድማ ትሓስብ ብዛዕባ ኣዲኣ ኸኣ ብዙሕ ሕቶታት ኣለዋ ኣዲኣ እንታይ ኮይና ክትከውን ከም እትኽእል ንምፍላጥ ድማ ኣይላ ኣብ ኢንተርነት ሓበሬታ ንምርካብ ብዙሕ ትደልያ ኣይላ ኣገዳሲት ከም ዘይኮነት ኮይኑ ይስምዓ ኣይላ ከመይ ከም ዝስምዓ ኣብ ገዝኣ ክትዛረብ ኣይትደፍርን እያ ከምኡ እንተገይራ ነቶም ፀገማት ከይተጋደዶም ትፈርሕ ኣይላ ዝርዳእኒ ሰብ የለን ኢላ ትሓስብ ኣይላ መሓዙት ናብ ገዛ ኣይተምፅእን እያ ብኣዲኣ ትሓፍር እያ ስለዚ ድማ ብድሕሪኡ ካልኦት ሰባት ብዛዕባ ኣዲኣ ሕማቕ ኣተሓሳስባ ከይህልዎም ትፈርሕ ኣይላ ኣብ ቤት ትምህርቲ ኮይና እውን ብዛዕባ ገዛ ብዙሕ ትሓስብ ኣብ ቤት ትምህርቲ ዝርከብ መምህር ኣይላ ኣብ ክፍሊ ኣቓልቦ ክትገብር ከም ዘይትኽእል ኣስተብሂሉ ነጥባ ድማ ከምቲ ቅድሚ ሕጂ ዝነበረ ብዙሕ ጽቡቕ ኣይኮነን ኣይላ ብዙሕ ሕጉስቲ ዘይምዃና እውን እቲ መምህር ኣስተውዒሉ ሓደ ግዜ ሃንደበት ኣዝያ ትሓርቕ እያ መምህር ኣይላ ኣብ ገዛ ከመይ ከም ዘለዉ ሓቲትዋ ኣብ መጀመርታ ኣይላ ብዛዕባ ኣዲኣ ንኽትነግር ኣፀጋሚ ኮይኑ ረኺባቶ እቲ መምህር ድማ ምዝራብ ኣገዳሲ ምዃኑ ነጊርዋ ምዝራብ ይሕግዝ እዩ ክትፈርሕ ወይ ክትሓፍር የብልካን ኣይላ ነቲ መምህር ክትኣምኖ ትኽእል እያ ኣይላ ድማ ኣብ ገዛ ከመይ ከም ዘለዉ ነጊራ እቲ መምህር ብግቡእ ሰሚዕዋ ከምኡውን ኣይላ ምስ ሓንቲ ክትሕግዛ እትኽእል ሰብ ክትራኸብ ከም ዘለዋ ሓሲቡ ኣይላ ንገዛእ ርእሳ ጽቡቕ ገይራ ክትከናኸን ኣገዳሲ እዩ ንኣይላ መምህራ ምስ ወለዳ እውን ተዘራሪቡ መጀመርታ ከምኡ ምስ ሰምዑ ሰንቢዶም ኣይላ ከምዚ ዝስምዓ መንባሩ ኣይፈልጡን ነይሮም ኣይላ ተወሳኺ ሓገዝ ክትጥቀም ከም እትኽእል ድማ ብርግጽ ይርድእዎ እዮም ኣይላ ናብ ኣወሃሃዲት ክንክን ናይ ቤት ትምህርቲ ትኸይድ ኣይላ ምስ መምህራ ብሓባር ብምዃን ናብ ሓንቲ ክትሕግዛ እትኽእል ሰብ ከይዶም ካልኦት ክሕግዙ ዝኽእሉ ድማ ንኣብነት ማሕበራዊ ሰራሕተኛ ኣባል ናይ ጉጅለ ከባቢ ናይ ከባቢ ጋንታ ሓፈሻዊ ሓኪም ናይ ቆልዑትን መንእሰያትን ሓኪም ወይ ናይ ቤት ትምህርቲ ሓኪም እዮም ኣይላ ነዚኣ ሰብ ክትኣምና ትኽእል እያ እትነግሮ ታሪኹን ውሑስ እዩ ከምኡውን እንተደልያ ብምስጢር ክትሓዝ ይኽእል እዩ ንብዙሓት ቆልዑትን መንእሰያትን ከምኡ እዩ ዝግበር ደገፍ ትረክብ ከም ዘላ ድማ ካልእ ሰብ ብዛዕባኡ ክፈልጥ ኣየድልን እዩ ኩሉ ግዜ ናብ ቆፀራ ዝደለኻዮ ሰብ ምሳኻ ሒዝካ ክትመጽእ ትኽእል ኢኻ ዝኾነ ተኣምኖ ሰብ ኣይላ ካብ ኣማኻሪት ደገፍ ትረክብ ኣወሃሃዲት ክንክን ናይ ቤት ትምህርቲ ምስ ኣይላ ብሓባር ብምዃን ኣማኻሪት ኣናድየን ኣማኻሪት መብርህ ትህበካ ከምኡውን እንተ ደኣ ሻቕሎት ኣለካ ኮይኑ ትሕግዘካ ኣይላ ካብ ኣማኻሪት ሓገዝ ክትረክብ ትደሊ ምዃናን ዘይምዃናን ድማ በዓላ ክትመርጽ ትኽእል እያ ኣይላ ብዛዕባ ገዝኣ ተዛሪባ ብዛዕባ ኣዲኣ እንታይ ከም ዘጋጠማ ብዝምልከት ድማ መብርህ ረኺባ ከምኡውን እዚ ንኣይላ በዓላ እንታይ ማለት ምዃኑ መብርህ ረኺባ ብተወሳኺ ምስ ካልኦት ተመሳሳሊ ሻቕሎታት ዘለዎም መንእሰያት እውን ኣብ ጉጅለ ብምዃን ተዘራሪባ ኣይላ ንኽትዘራረብ ኣፀጋሚ ኮይኑ ረኺባቶ
እንተኾነ ግን ከምኡ ምግባር ይሕግዝ እዩ ምዝራብ ጽቡቕ ስምዒት ንኽስምዓካ ክሕግዘካ ይኽእል እዩ ኣይላ ንሳ በይና ጥራይ ከም ዘይኮነት እውን ኣስተብሂላ እቶም ካልኦት መንእሰያት ኣይላ ከመይ ከም ዝስምዓ ይርድእዎ እዮም እቶም መንእሰያት ብሓባር ብምዃን ደስ ዝብሉ ነገራት እውን ይገብሩ እዮም ኣይላ ናታ ጥፍኣት ከም ዘይኮነ ተማሂራ ሓገዝ ክትረክብ ከም እትኽእል እውን ተማሂራ ኣሕዋታን ኣዲኣን እውን ከምኡ ኣይላ ድሒራ ልክዕ ከም ናይ ኣዲኣ ጸገማት ከም ዘየጋጥማ ድማ ተማሂራ ንኣይላ ኣዲኣ ስነ ኣእምራዊ ጸገማት ዘለዋ እያ ስነ ኣእምራዊ ጸገማት ኣብ ርእሲ ዘጋጥሙ ጸገማት እዮም ንኣብነት ሓደ ሰብ ኣዝዩ ጓሂ ይስምዖ ዝደናገር ዝፈርሕ ወይ ድማ ሃንደበት ኣዝዩ ዝሓርቕ ክኸውን ይኽእል እዩ ወይ ድማ ሓደ ሰብ ስምዒት ዘይብሉን መብዛሕትኡ ግዜ በይኑ ክኸውን ዝደልን ክኸውን ይኽእል ስለምንታይ ከምኡ ከም ዝኾነ ከይተረዳእካ ሓደ ሰብ ጽቡቕ ሓገዝ እንተደኣ ረኺቡ ጽቡቕ ክስምዖ ይኽእል እዩ ብሰንኪ እዞም ጸገማት ሓደ ግዜ ወላዲ ነቲ ቆልዓ ኣቓልቦ ንኽገብረሉ የጸግሞ እዩ ስለዚ ኸኣ ቆልዓ በዚ ብዙሕ ክሳቐ ይኽእል ጽቡቕ ስምዒት ንዘይህልወካ ደገፍ ንኽትረክብ ምሕታት ጽቡቕ እዩ ስነ ኣእምራዊ ጸገማት ንኽጋጥም ብዙሕ ምኽንያታት ኣለዉ ከምኡ ክስምዖ ዝመርጽ ሰብ ወላ ሓደ የለን ብፍጹም ናይቲ ቆልዓ ጥፍኣት ድማ ኣይኮነን እቲ ሰብ እቲ ንባዕሉ ሓገዝ ክጥቀም ይኽእል እዩ ገለ ወለዲ ሓገዝ ይደልዮም ገሊኦም ድማ ይደልዩን ብዙሓት ካልኦት ኣብ ገዝኦም ከም ዘጋጥሙ መንእሰያት እውን ኣለዉ ኣብ ኩሉ ቦታ ስነ ኣእምራዊ ጸገማት ዘለዎም ወለዲ ኣለዉ ኣብ ኔዘርላንድ ኣብ ነፍሲ ወከፍ ክፍሊ ኣስታት 5 መንእሰያት ስነ ኣእምራዊ ጸገማት ዘለዎም ወለዲ ኣለዎም ነዚ ድማ ነፍሲ ወከፍ ሰብ ብዝተፈላለየ መንገዲ እዩ ዝሕዞ ገለ መንእሰያት በቲ ወለዲ ሓርቁ ወይ ሕፍረት ይስምዖም ወይ ድማ ብናቶም ጥፍኣት ኮይኑ ይስምዖም ሓደ ግዜ ከምኡ እንተደኣ ተሰሚዕካ ንቡር እዩ ንስኻ ንበይንኻ ጥራይ ኣይኮንካን ክትሓፍር ድማ የብልካን ኣይላ ምስ ወለዳ ትዛረብ ወለዲ ናይ ኣይላ እውን ምስኣ ናብ ኣማኻሪት ከይዶም ንኣይላ ወለዳ ጽቡቕ ስምዒት ንኽስምዓ ይደልዮም ከምኡ እውን ኣይላ ኣብ ገዛ ሕጉስቲ ንኽትከውንን ባህታ ንኽትረክብን ይደልዮም ኣይላ ሕጂ ኣዲኣ እንታይ ከም ዘጋጠማ ብዝበለጸ ተረዲእዋ ኣሎ ወለዳ እውን ሓደ ግዜ ንኣይላ ከቢድ ምዃኑ ይርድኦም እዩ ኣይላ ደገፍ ስለ ዝደለየ ድማ ወለዳ ብኣይላ ሕቡናት እዮም ሓደ ግዜ እቲ ስነ ኣእምራዊ ጸገም ዘለዎ ወላዲ ናብ ኣማኻሪ ብሓባር ንኽኸይድ ኣይሰልጦን እዩ ወይ ድማ እቲ ወላዲ ንኽሳተፍ ክኸይድ ኣይደልን ስለዚ እቲ ቆልዓ ኩሉ ግዜ ዝኣምኖ ካልእ ሰብ ሒዙ ክኸይድ ይኽእል እዩ ንኣብነት እቲ ካልእ ወላዲ ወይ ሓደ ኣባል ስድራ ወይ ቤተሰብ ንኣይላ ዝሓሸ ስምዒት ይስምዓ ንሳ ብኣዲኣ ብዙሕ ሻቕሎት የብላን ከምኡውን ብዙሕ ኣይትሓፍርን ኣብ ገዛ ድማ ነገራት ከመይ ይኸዱ ከም ዘለዉ ብዝምልከት ዝያዳ ይዘራረቡ ከምኡውን ብዛዕባ ኣይላን ኣሕዋታን ከመይ ይስምዖም ከም ዘሎ ይዘራረቡ እዮም ኣይላ ብዙሕ ኣይትሓርቕን እያ ምስ ኣዲኣ ድማ ብዙሕ ግርጭስ የብላን ኣይላ ንገዛ ርእሳ ብጽቡቕ ትከናኸናላ ዝያዳ ድማ ትዘናግዓላ ምስ መሓስታ ኸኣ ብዙሕ ትዕልል ኣደ ኣይላ ሓገዝ ትረክብ እያ ኣደ ኣይላ ሓደ ግዜ ጽቡቕ ኣይስምዓን እዩ ኣይላ ድማ ጓሂ ክስምዓ እንከሎ ወይ ክትሓርቕ ከላ ምስ መን ከም እትዛረብ ሕጂ ፈሊጣላ ኣይላ እንደገና ደስ ዝብሉ ነገራት ትገብራላ ሓሊፉ ምስቶም ብመንገዲ ኣማኻሪት እትፈልጦም መንእሰያት እውን ደስ ዝብሉ ነገራት ትገብራላ